ራማ ኢንተርቴይመንት። ሰላም ክቡራት ተኸታተልቲ መደብ ራማ ኢንተርቴይመንት፣ ከመይ ቀኒኹም? ኦኬ፣ ንሎማዓንቲ ፓርት 2 ናይቲ ጀሚርናያ ዘለና ናይ ኮምፒተር ትምህርቲ ክንገብር ኢና ማለት እዩ። ኣብ ዝሓለፈ ከመይ ጌርና ማይክሮሶፍት ወርድ ኦፐን ንገብር፣ ኦፐን ጌርና ኸ ከመይ ጌርና ቤዚክ ንጽሕፍ፣ ጽሒፍና ከመይ ጌርና ሴቭ ንገብር ርኢና ነርና። ኦኬ፣ ንሎማዓንቲ ካብኡ ተበጊስና ነቲ ዝጸሓፍናዮ ኣብ ማይክሮሶፍት ወርድ ሴቭ ኣቐሚጥናዮ ዝነበርና ከመይ ጌርና ንኸፍቶ፣ ከፊትና ኸኒ ሓደ ሓደ ምጽብባቓት ክንገብረሉ ነቲ ዝጸሓፍናዮ እንታይ ንጥቀም ክንርኢ ኢና። ቀጺለ፣ ሓደ ሰብ ዝሓተተኒ ማይክሮሶፍት ወርድ ኣብ ኮምፒተርና ከመይ ኢንስቶል ንገብሮ ኢልኩም ዝሓተትኩምኒ ንዕኡ መልሲ ክህበኩም እየ። ኦኬ፣ ንቐጽል። እምበኣር፣ ኮምፒተርና ምስ ከፈትና እዚ እቲ ናህና ዴስክቶፕ እዩ። ዳይሬክትሊ ኣፍታ ዝሓለፈ ሴቭ ጌርና ዘቐመጥናያ ኣብ ዴስክቶፕ እዚኣ ብራዘር እትብል ማለት እዩ። ንዓኣ ዳብል ክሊክ ጌረ ይኸፍታ። ከምኣ ጌርኩም ኣብ ኮምፒተርኩም ትኸፍትዋ ማለት እዩ፣ ነታ ሴቭ ዝገበርኩማ። እዚ ትምህርቲ እዚ ካብ ቤዚክ፣ ካብ ስክራች፣ ካብ ባዶ ኢና ንብገስ ዘለና። ሓደ ሓደ ሰባት እዚ ብጣዕሚ ቀሊል እዩ፣ ማይነር ነገራት እዩ ከይትብሉ፣ ስቴፕ ባይ ስቴፕ ናብቲ ዝለዓለ ክንከይድ ኢና። ኦኬ፣ እዚ ፔጅ እዚ ምስ መጸልኩም ነዚኣ ክሎዝ ትብልዋ። ካብኡ እዚ እቲ ዝሓለፈ ዝጸሓፍናዮ እዩ። ኣብዚ ፎር ኤግዛምፕል ኩሉ ሓደ ዓይነት ኮይንና ኣሎ። ነዛ ዲር ብራዘር እትብል ዘላ ከነርጉዳ ደሊና ኣለና ንበሎ። ከም ኣርእስቲ እንድሕር ኮይና ኣብዚ ትሪእዋ ኣለኹም BIU ድብላ ዘለዋ እዘን ሰለስተ ስርሐን በብሓደ ንረኣየን። እዛ B ንምንታይ ክትጠቕመና እያ? ክሊክ ንግበራ። ቅድሚ ነዚኣ ክሊክ ምግባርና ኩሉ ግዜ ነታ ዝደለናያ ክንሰርሓ ዝደለና ሰለክት ክንገብራ ኣለና። ከምዚኣ ጌርና ሰለክት ምስ ኮነት ነዚኣ ምስ ተንከኽዋ እቲ ኢፈክት ረኣይዎ። ስለዚ ኣብ ጽሑፋትና ነቲ ኢንትሮዳክሽን ነቲ ቶፒክ ኩሉ ግዜ ቦልድ ክንገብሮ ስለ ዘለና ከመይ ጌርና ከም ንገብሮ፣ ኣይ ሆፕ ክሊር እዩ። ቀጺልና ነዚ ፎር ኤግዛምፕል ኣንደርላይን ክንገብረሉ ንደሊ፣ ከነስምረሉ። ስለዚ እዛ ኣብ ጥቓ ደላ ንዓኣ ክሊክ ንገብር። ኖ፣ ሶሪ፣ እዛ ኣብዚ ደላ ነዚኣ ክሊክ ንገብር። ስለዚ ብታሕቲ እንታይ ትርእዩ ኣለኹም? ኣንደርላይን ኮይኑ። ነቲ ኣንደርላይን ተዘይደሊኩሞ እንደገና ሰሌክት ትገብሩ፣ ንዓኣ ትትንክይዋ። ስለዚ ትጠፍእ ማለት እዩ። ኦኬ፣ ስለዚ ኣብ ጽሑፋትኩም ድላይኩም ምጽባቕ ንኽትገብሩ ኣብዛ ሆም ኣማራጺ ሂብና ዘሎ ሓደ ብሓደ ክንርኢ ኢና። ስለዚ B እንታይ ከም ትገብር ርኢና ኣለና። I ከኣኒ እንታይ እያ ትገብሮ? ነቲ ጽሑፍ ፎር ኤግዛምፕል ነዚኣ ሰሌክት ክገብራ እሞኒ እዛ I እንድሕር ጸቒጠያ ራእይዋ። እቲ ጽሑፍ ስታይሊሽ ኮይኑ ስታይል ዘለዎ ጽሕፈት ጌራቶ ኣላ ማለት እዩ። ከምኡ እንተመሪጽኩም ክትገብርዎ ትኽእሉ ኢኹም። ኦኬ፣ ስለዚ እዘን ሰለስተ ስርሐን ሓደ ብሓደ ርኢና ኣለና። እዚ ቦልድ ምግባር እዩ ከምዚ ዓይነት። እዚ I ድማ ስታይል ንምውፃእ እዩ። እዚ U ድማ ኣንደርላይን ንምግባር እዩ። ፎር ኤግዛምፕል፣ please send me your number ትብል። I lost your number with my old phone. I just bought a new one and fortunately the number in the old phone lost. Please write for me your number. Your number ትብል ደላ ነዚኣ ንኸዘኻኽሮ ኣንደርላይን ክገብረላ ተደልየ ንዓ ሰለክት ገይረ ኣብዚኣ እንታይ ይገብር ማለት እዩ? ኣንደርላይን ይገብረላ። ስለዚ እቲ ጽሑፍ ካብቲ ዝሓለፈት ኣዝያ መልክዕ እናሃበት ትኸይድ ኣላ እዛ ጽሕፍቲ እዚኣ ማለት እዩ። ካብኡ ኣብዚ ናተይ ሽም ቦልድ ክገብሮ ተደልየ ኣብዚ ክሊክ ይገብር። ትሪኦ ኣለኹም your brother ዝብል ዘሎ እውን ከምኡ ቦልድ ይገብሮ። እታ ጽሕፈት እንታይ ጽባቐ ትህብ ኣላ ረኣይዋ ማለት እዩ። ኦኬ፣ ስለዚ መጀመርያ ዳይሬክትሊ ናብ መጽሓፍኩም ኢኹም ትገብሩ። ልክዕ ጽሒፍኩም ምስ ወዳእኹም ምጽብባቕ ትጅምሩ ማለት እዩ። ኦኬ፣ ካሊእ፣ ፎር ኤግዛምፕል እዚ ምስዚ እዚ ዘሎ ኩሉ ፎንት ሳይዝ ዘሴም እዩ፣ ሓደ ዓይነት ቁመት እዩ ዘለዎም። ኣነ ግን እዚ ዕብይ ዝበለ ኮይኑ ክረኣየለይ እንድሕር ደልየ እንታይ ይገብር? ንዓ መጀመርያ ሰለክት ይገብር። ሰለክት ገይረ ኣብዚኣ ትሪእዋ ኣለኹም እዛ 11 ትብል ዘላ ናምበር፣ ኣብዚኣ ክሊክ ገይረ ድላየ ቁፅሪ ክህባ ይኽእል እየ። ኦኬ፣ ደስ ዝበለኩም ቁፅሪ ትህብዋ። ነታ ዝደለኹማ ሰለክት ጌርኩም ድላይኩም ቁፅሪ ትህብዋ። ሕጂ ዓብዪ ይረኣየና ኣሎ ማለት እዩ። ኦኬ፣ ኩሉ ግዜ ዝሰራሕኩሞ ኣብ መንጎ ኮምፒውተር ክጠፍአኩም ዝኾነ ነገር ከጋጥም ስለ ዝኽእል ኣብዚኣ እንታይ ግበሩ? ዘሰሪሕኩም ክሊክ ግበሩ። ሴቭ በልዎ። ነቲ ዘሰራሕኩሞ ሴቭ በልዎ። ሽዑ ኢን ኬስ ኮምፒውተርኩም ገለ ክራሽ ተጋጢምዋ፣ እቲ ዝሰራሕኩሞ ኣይጠፍእን እዩ። ኦኬ፣ ካሊእ እንታይ ክትብሉ ትኽእል? እዚ ፅሕፈት እዚ ካሊእ ዓይነት ስታይል ደልየ ምስ ትብሉ ኣብዚ ላዕሊ እዛ ካሊብሪ ድብል ዘሎ ንዓ ክሊክ ትገብሩ። ብዙሕ ምርጫ ሂብኩም ኣሎ። በብሓደ ቸክ ግበሮ። ንኣብነት ከም ዝተኮይኑ ከመይ ኮይና ኣላ ረኣይዋ። ትቀያየር ኣላ፣ ትርእይዋ ኣለኹም። ድመረፅኩሞ ደስ ዝበለኩም ስታይል ትጥቀሙ ማለት እዩ። ኦኬ፣ ዝተፈላለየ ፎንት ኣለና ማለት እዩ። ፎር ኤግዛምፕል እዚኣ ደልየ ኣለኹ ኣነ ንበሎ፣ እሳ ገይረ ኣለኹ። ስለዚ ንስኹም ደስ ዝበለኩም ንዓኣ ዋላ ነቲ ካሊእ ክትቅይሩ ተደሊኹም ሰለክት ትገብርዎ፣ ሰለክት ጌርኩም ኣብኣ ኢኹም ትኣትዉ። ኣብዚ ድላይኩም ትመርፁ ማለት እዩ። ኦኬ፣ ፎር ናው ካሊብሪ ኢና ንጥቀም ዘለና። ጉድ። ቀስ ብቀስ ሓደ ብሓደ ክንሪአን ኢና። So far we have seen ከመይ ጌርና ቦልድ ንገብሮ፣ እዚ ኣይ እንታይ ጥቕሙ፣ ስታይል መውፅኢ እዩ፣ እዚ ኣንደርላይን መግበሪ ነቲ ዘለናዮ፣ እዚ ከዓ ድላይና ናምበር ፎንት ሳይዝ ኣብዚ ዘለናዮ መቀያየሪ እዩ። እዚኣ ፎር ኤግዛምፕል ሰለክት ገይርያ፣ እዚኣ ብክንደይ ኮይና ኣላ? ብ22 እያ። እዚ ካሊእ ግን ብ11 እዩ። ትሪእዎ ኣለኹም? ያ፣ ካብኡ ቀፂልና እዚ ኩሉ ብምንታይ ተፃሒፉ ዘሎ? ብካሊብሪ እዩ። እዚ ትሪእዎ ዘለኹም። እዛ ላዕሊ ደላ ግን ብምንታይ ተፃሒፋ ኣላ? ሰለክት ጌርናያ ብኣዶበ ተፃሒፋ ኣላ ማለት እዩ። ኦኬ፣ ስለዚ ነቲ እስኹም ዝፀሓፍኩሞ ዓይኒ ብዝማርኽ ስታይል ትገብርሉ። ምክንያቱ ኩሉ ግዜ ፅሑፋትኩም ንዓይኒ እንድሕር ማራኺ ኮይኑ እቲ ሰብ ዘንብቦ ኢንተረስትድ ኮይኑ ይሪኦ ማለት እዩ። ኦኬ፣ ካሊእ እንታይ ንርኢ? ምናልባት እዚ ከለር ክገብረሉ ይደሊ፣ ፀሊም ዘይኮነ ካሊእ ከለር እንድሕር ደልየ ንዓ ሰለክት ገይረ ኣብዚኣ ትርእይዋ ዘለኹም A ትብል ዘላ ነዚኣ ክሊክ ይገብር። ክሊክ ምስ ገበርኩ ዝተፈላለየ ሕብርታት ክመፀኒ እዩ። ዝመረፅክዎ ከለር ትርእይዎ ኣለኹም ትቀየር ኣላ። ዝመረፅክዎ ከለር ትህበኒ ማለት እዩ። ኦኬ፣ ንኣብነት ግሪን ተመሪፀ እዚ ትህበኒ ማለት እዩ። ንስኻትኩም ማለት ፅሑፋትኩም ከለር ክትገብርሉ ትደልዩ ዲኹም ወይስ ብላክ ኤንድ ዋይት ጥራይ ዲኹም ክትፅሕፉ ትደልዩ? ኣባኻትኩም ይምርኮስ። ዋትኤቨር ግን እቲ ዝደለኹሞ ኩሉ ግዜ ከለር ምስ ትደልዩ ነታ ዝደለኹማ ሰለክት ጌርኩም ኣብዚኣ ትኣትዉ። ኣብዚኣ ኢኹም ትኣትዉ። ድላይኩም ከዓኒ ከለር ትህብዋ ማለት እዩ። ኦኬ፣ ፎር ኤግዛምፕል ነዚ እንታይ ንሃቦ? እዛ ከለር እዚኣ ሂበ ኣለኹ። ኦኬ፣ ስለዚ እቲ ፅሑፈይ ኣዝዩ ሞር ኣትራክቲቭ እናኾነ ይመፅእ ኣሎ ማለት እዩ። ኦኬ፣ ባይ ናው I hope you have clear picture ከመይ ጌርካ ኦፐን ትገብር፣ ሽዑ ከመይ ትፅሕፍ፣ ከመይ ሴቭ ትገብሮ፣ ሴቭ ጌርካዮ ዝነበርካ ኦፐን ከመይ ትገብሮ፣ ካብኡ ከተፀባብቕ ተደሊኻ ስቴፕ ባይ ስቴፕ ኩሉ ሓደ ብሓደ ንሪኦ ኣለና። ኩሉ ግዜ ክትፅሕፉ ከለኹም ብሓንሳብ እቲ ምፅሓፍን እቲ ምፅባቕን ብሓንሳብ ክትገብርዎ የብልኩምን። መጀመርያ ሓሳባትኩም ኣብ ኖርማል ወረቐት ተፍስስዎ፣ ትፅሕፍዎ። ምክንያቱ ታይፒንግ ክትገብር ከለኻ እቲ ናትካ ሜሞሪ፣ እቲ ናትካ ኮግኒቲቭ ክሪቲካል ምሕሳብ እናቐነሰ እዩ ዝመፅእ። ሕጂ እንታይ ትገብሩ? መጀመርያ ኣብ ወረቐት ትፅሕፉ፣ ካብ ወረቐት ፅሒፍኩም ድማ ልክዕ ታይፕ ትገብርዎ። ታይፕ ክትገብሩ ከለኹም ብዛዕባ ምፅብባቕ ኣይትገደሱ። መጀመርያ ታይፕ ጌርኩም ሴቭ ጌርኩም ወድእዎ። ኣብ መበል ካልኣይ ፓርት ሽዑኡ ሓደ ብሓደ እቲ ትደልይዎ ፎንት ሳይዝ በሎ፣ ፎንት ዓይነት፣ ዝተፈላለየ ኩሉ ነገር ሓደ ብሓደ ትገብሩ ማለት እዩ። ኦኬ፣ ካሊእ እንሪኦ እንታይ ክህሉ እዩ? እዚአን ስርሐን ዋን ባይ ዋን ኩለን ርኢናየን ኣለና። ካሊእ ንኣብነት ኣብቲ መልእኽቲ I need this stuff or እዚ ንብረት እዚ ክሰደልካ እየ ክትብልዎ ተደሊኹም፣ please write for me your number so that I will call you. I have a plan to send for you the following items. እዚ ንብረታት እዚ ክሰደልካ ደልየ ኣለኹ ኢልኩሞ ኣለኹም። ሕጂ እቲ ንብረታት ሓደ ብሓደ ክትገልፅዎ ተኮይንኩም ነጥቢ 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 እናገበርኩም ኢኹም ትሰድሉ። ንዑ ንክትገብሩ እንታይ ትገብሩ ማለት እዩ? ኣብዚኣ ትሪእዋ ኣለኹም፣ እዚኣ ወይ ከምዚ ዓይነት ምልክት ትገብሩ ወይ ከምዚ ዓይነት ምልክት ዝተፈላለየ መሪፅኩም ማለት እዩ። ኦኬ፣ for example ኣነ እዚኣ መሪፀ ኣለኹ። I have a plan to send for you the following items. One tablet, one tablet, one laptop, one laptop, 1000 US dollar for your studies. እዚአን ንብረት ክሰደልካ ደልየ ኣለኹ ትብሎ ኣለኹም ማለት እዩ። እዚ ያው ኦፍ ኮርስ ከምዚ እንድሕር ኢልካዮ ተቐዳዲሙ ብህፁፅ ስልኩ ቁፅሩ ክሰደልካ እዩ። ኦኬ፣ ስለዚ ክትፅሕፉ ከለኹም ምእንታን ፅባቐ ክህልዎ እዘን ፖይንት ፖይንት ተጠቀሙ ማለት እዩ። ወይ ፖይንት ፖይንት ወይ ዝተፈላለያ እንታይ ከም ትገብሩ ልክዕ ምፅሓፍኩማ ቅድሚ ምፅሓፍኩም ኣብዚኣ ኣላትኩም ማለት እዩ። ትሪእዋ ኣለኹም ኣብዚኣ ኣብ ሆም ኮይና ሆም ክሊክ ምስ ገበርካ እዚ ክበኩም እዩ። ኣብዛ ምርጫ ኣቲኹም እዛ ነጥቢ ትገብሩ ኩለን በብሓደ ትፅሕፍወን ማለት እዩ። ኦኬ፣ ስለዚ እዚኣ እውን ርኢና ኣለና። እቲ ፅሕፈት ሕጂ ንኣንባባይ ዓይኒ ዝማርኽ ይኸውን ኣሎ ማለት እዩ። ኦኬ፣ ካሊእ ኣብዚ ሆም ደድልየኩም ነገር እንተሎ እንታይ እዩ? ሓንቲ ኣገዳሲት ስፔስ፣ እዛ ስፔስ እዚኣ ረኣይዋ፣ ኣብዚኣ ኣስተብህልዋ። እዚ ቁፅርታት ሂባትኩም ደላ እዚኣ ከዓ ብጣዕሚ ኣገዳሲት እያ። እዚኣ እንታይ መሲልኩም? ገለገለ ፅሑፋት ጭቕጭቕ ዝበለ ኣሎ። ፎር ኤግዛምፕል እዚ ኩሉ ከምዚ ገይረ ሰሌክት ገይረ ኣለኹ፣ ናብኣ ክኸይደ ኣብዚኣ ትሪእዋ ኣለኹም። ነዚኣ ሕጂ ሓደ እንድሕር ኢለ ቁፅሪ 1 እንድሕር ሒዘ ሪኹም እቲ ፅሕፈት ላዕልን ታሕትን ማራ ተቃሪቡ ኣሎ። ትሪእዎ ኣለኹም፣ ራእይዎ ኣብዚ ሓደ ተኮይኑ ማራ ተቃሪቡ ኣሎ። እንተ ደኣ ሰለስተ ገይረዮ ከዓ እንታይ ኮይኑ ኣሎ? ገፊሑ። ትሪእዎ ኣለኹም። 2.5 ተኮይኑ ከምዚ ይመስል እቲ ፅሕፈት፣ ክልተ ተኮይኑ ከምዚ ኮይኑ ኣሎ፣ 1.5 ከምዚ ኮይኑ ኣሎ፣ 1.15 ከምዚ ኮይኑ ኣሎ። ትመርፁ ማለት እዩ። ፎር ናው 1.5 ወይ ከዓ 2 መሪፀ ኣለኹ። Let's go for 1.5. ስለዚ እቲ ንዓይኒ ክማርኽ ይኽእል እዩ ዝበልኩሞ ጨቕጨቕ ዘይበለ መሪፅኩም ኣብዚኣ እታ ዘለኹማ ቁፅሪ ትትንክዩ ማለት እዩ። ኦኬ፣ ስለዚ ኣነ 1.5 መሪፀ ኣለኹ። 1.5 ከዓ፣ ሶሪ፣ ከምዚ ዓይነት እንታይ ሽሙ ሂባትና ኣላ ማለት እዩ። ኦኬ፣ ኔክስት እንሪኦ ኣብዛ ሆም እተድልየኩም ንመፀባበቂ ሓደ ሓደ እዋን ከም ገለ ኢልኩም ክትፅሕፉ ከለኹም ከምዚ ከጋጥመኩም ይኽእል እዩ። ከምዚ ከጋጥመኩም ይኽእል እዩ። እንታይ ዝፅሕፍ ዘለኹ ተባላሽኒ ክትብሉ ትኽእሉ ኢኹም። ትሪእዎ ኣለኹም። እዚ ኣብዚ ዝመፅእ ልክዕ ከም ዓረብ ብድሕሪት መፂኡ ኣሎ። እዚ ከዓ ማራ ኣትዩ ፅሒፉ ኣሎ። ትሪእዎ ኣለኹም። ስለዚ ከምዚ ከጋጥም ከሎ ኣይትሰንብዱ፣ ማይነር ነገር እዩ። እንታይ ትገብሩ? ንብሙሉእ ነቲ ፅሕፈት ሰሌክት ትገብርዎ። ከምዚኣ ጌርኩም ሰሌክት ጌርኩም ኣብዘን ሰለስተ ትሪእወን ኣለኹም። እዚኣ እንድሕር ጌርኩም ከምዚኣ ክትበኩም ራእይዎ። ከምዚ ክትገብሩ እያ እቲ ፅሑፍ። ከምዚ ግጥሚ ከተምስሎ እያ። ግጥሚ ተኾይኑ ከምዚ ትጥቀም፣ እዛ ማእከል ማለት እያ። ትርእይዋ ኣለኹም። እንደገና ሰለክት ጌርኩም ነዚኣ ጫፍ ተተንኪኹም ንብሙሉእ እቲ ጽሕፈት ኣበይ ጌራቶ ማለት እዩ? ንጸጋም መስመር ኣትሒዛትልኩም ኣላ። ስለዚ ምናልባት ክፍት ምስ ኣበልኩማ ንየማን እንድሕር ተጻሒፉ ርኢኹሞ እንታይ ከም ትገብሩ ርኢኹማ ኣለኹም ማለት እዩ። ኦኬ፣ እተን ቀንዲ ኣብ ሆም ኣገደስቲ እትሰርሑለን እዚኤን ይመስላ ማለት እዩ። ማይክሮሶፍት ወርድ እንተጀሚርካዮ ኣዝዩ ቀሊል እዩ። ንዓበየ ኣዝዩ ሕልኽላኽ ዘለዎ ስርሓት ከኣ ኣሎ፣ ኣዝዩ ኣገዳሲ ዝኾነ ስርሓት ኣሎ። ቀስ ኢልና ክንሪኦ ኢና። ስቴፕ ባይ ስቴፕ ቀስ እናበልና ዋን ባይ ዋን ኢን ዲተይል ክንከዶ ኢና። ንሎማዓንቲ እዚ ምጽብባቕ ኣብዛ ሆም ጥራይ ኣቲና እንገብሮ ምጽብባቕ ኢና ንርኢ ዘለና ማለት እዩ። ከለር ክንቅይር ንኽእል ኢና፣ ፎንት ሳይዝ ክንቅይር ንኽእል ኢና፣ ዝተፈላለየ ዓይነት ኣጸሓሕፋ ስታይል ክንገብር ንኽእል ኢና። እዞም ቡለትስ እዚኦም ክንጥቀም ንኽእል ኢና። ካብ ድራ ናይ ኣንደርላይን ክንገብር ንኽእል ኢና። ዝተፈላለየ ብዙሕ ነገር ርኢና ማለት እዩ። ቤዚካሊ በዛ ሆም ጥራይ ከማን ኣጸቢቕና እንድሕር መሊኽናያ ድላይ ጽቡቕ ጽሕፈት ጽሒፍና ዋላ ንስራሕ ድዩ ዋላ ንገለመለ ክንሰድድ ንኽእል ኢና ማለት እዩ። በዚኣ ጥራይ ከማነይ ከመይ ጌርካ CV ኣዝዩ ማራኺ ብዝኾነ መልክዕ ክጽሓፍ ይኽእል፣ ሌበንስላውፍ ንብሎ ብጀርመን፣ CV ካሪክለም ቫይታ ማለት እዩ። ከመይ ጌርካ ትጽሕፍ ክንርኢ ኢና ማለት እዩ ምስ ግዜ። ኦኬ፣ ቀጺለ፣ ኣይ ሆፕ ብዛዕባ ምጽብባቕ ኣብ ትሕቲ ሆም እትብል ደላ ተኣሽሙ ተጠቂምና፣ ኩለን ሓደ ብሓደ ተጠቂምና እንታይ እንታይ ንገብር ርኢኹመን ኣለኹም። ዓጊብኩምሉ ክትኮኑ ተስፋ ይገብር። ይዝሕለኩም ተለኹ ሓብሩኒ ኢኹም። ምኽንያቱ እዚ መደብ እዚ ቀንዲ ታርጌት ገይርዎ ዘሎ ነቶም ቶታሊ ሓጋዚ ዘይብሎም ባዕሎም ሓደ ኢሎም ክመሃሩ ዝወሰኑ ንዕኦም ታርጌት ዝገበረ ስለ ዝኾነ፣ እቶም ኦልሬዲ ነዚ ፍልጠት ዘለኩም ትዕግስቲ ጌርኩም ናብቲ ሃየር ሌቨል ብትዕግስቲ ተጸበዩና ማለት እዩ። ኦኬ፣ መዘኻኸሪ፣ እዛ ታይፒንግ ለሰን ኩሉ ግዜ ፕራክቲስ ኣብ ገዛኹም ግበሩ። ታይፒንግ ናይ 3 ሰሙን ንኽትመልኩዋ ሰሰዓት ሂብኩም ሓቢረኩም ነይረ። ኣይ ሆፕ ሕጂ እውን መዘኻኸሪ ይህበኩም ኣለኹ ማለት እዩ። ኩሉ ግዜ ከዘኻኽረኩም እየ። ኦኬ፣ ኔክስት እንታይ ክንዘራረብ ኢና? ብዛዕባ ማይክሮሶፍት ወርድ ከመይ ጌርና ኣብ ኮምፒውተርና ንጽዕኖ ኢልኪ ዝሓተትኪ ሰብ ኣለኺ። ብዛዕባኡ ንእሽተይ ሓበሬታ ክህብ። ሶፍት ወርድ፣ how to install in our computer or laptop፣ ከመይ ጌርና ንጽዕኖ? እዚኣ እታ ሕቶ ደላ። ብዛዕባ እዚኣ ንእሽተይ መግለጺ ክህብ። ቤዚክሊ ሓደ ሰብ ኮምፒውተር ክገዝእ፣ ኮምፒውተር ክመሃር ምስ መደበ ሓደ ዓብዪ ስቴፕ፣ ዓብዪ ውሳነ ኣብ ህይወቱ ወሲኑ ከም ዘሎ ክፈልጥ ይግብኦ። ኦልሬዲ ተረጋጊኡ ኣሎ። ሓደ ዓቢ ነገር ንቅድሚት መዲቡ ከም ዘሎ የርእየካ ማለት እዩ። ናይ ዕቤት ጎደና ሒዙ ኣሎ። ኦፍ ኮርስ ሞባይል ገዚኡ እንድሕር ኢልኩም ንሓደ ሰብ ይዓቢ ኣሎ ኣይብለኩምን እየ። ምክንያቱ ዝበዝሕ ግዜ ሞባይል ናይ ዕቤት ምልክት ኣይኮናን። ኮምፒውተር ግን ናይ ዕቤት ምልክት እዩ። ናይ ኣተሓሳስባ ለውጢ፣ ናይ ኢኮኖሚ ለውጢ፣ ናይ ብዙሕ ነገራት ለውጢ። ኦልሬዲ ኣብ ህይወትካ እውን ተቕርቦም ሰባት፣ ኣገደስቲ ሰባት ንኽትቀርብ ዲሳይድ ከም ዝገበርካ ደርኢ ጉዕዞ እዩ። ናብ ኮምፒውተር ምቕራብ ማለት ብዛዕባኻ ብዙሕ ነገር እዩ ዝዛረብ። ሓደ ሰብ ኮምፒውተር ኣላትኒ፣ ብዛዕባ ኮምፒውተር እመሃር ኣለኹ ክብል ከሎ ኦልሬዲ እቲ ሰብ ንነብሱ ኣዝዩ የኽብራ እዩ። ሞባይል ኣለ እንተኢልካ so what? ኮምፒውተር ግን it means something። ምክንያቱ ብኣ ብዙሕ ነገር ኢኻ ትሰርሕ። ኦኬ፣ ኮምፒውተር ምስ ገዘእና እታ ቀዳመይተን ንገብራ ኦልሬዲ ባዕሉ እቲ መንገዲ ክመርሐና እዩ። ኮምፒውተር ምስ ገዘእና ኣብ ጥቓና ኮምፒውተር ዝፈልጡ ሰባት ወይ ድማ እንዳ ኮምፒውተር ሾፕስ ኣበይ ኣሎ ክንሓትት ክንጅምር ኢና። ባዕሉ ክመጽእ እዩ ብሓንጎልና እዚ ሕቶ እዚ። ኦኬ፣ ስለዚ ኮምፒውተር እንተ ደኣ ክትገዝኡ መዲብኩም፣ ጽቡቕ፣ እቲ መንገዲ ባዕሉ ክሕብረኩም እዩ። ልክዕ እታ ኮምፒውተር ምስ ገዛእኩማ ብዙሕ ስቴፕስ እዩ ዘሎ። ዲቴይል ንጀመርቲ ኣዝዩ ከጸግም እዩ ንክንምህር። ግን እታ ሓንቲ ጽቡቕ እንታይ እያ? ልክዕ ኮምፒውተር ምስ ገዛእኩም ኢንስቶል ክትገብሮ ኩሉ እቲ ዘድሊ ኣብኣ ንክኣቱ ካብቶም ትገዝእዎም ሾፓትን ካብቶም ኣብ ጥቓኹም ዘለዉ ሰባት እቲ ዘድሊ ነገር ክትረኽብዎ ኢኹም። ከምዚ ኢለ ተሓበርኩኹም ይምረጽ። ምኽንያቱ ከምዚ ጌርካ ሓደ ብሓደ ኢንስቶል ግበሮ እንድሕር ክብለኩም ኮይነ፣ ፎር ኤግዛምፕል ማይክሮሶፍት ወርድ ሙሉእ ፓኬጅ 300 ቅርሺ ገለ መለ ክሓተኩም ይኽእል እዩ። ክትከፍሉሉ ትኽእሉ ኢኹም። ኣሃ፣ እምበኣር ክቡር እዩ ክትብሉ ክትጅምሩ ኢኹም። ኩሉ ነገር ክቡር ነገር ዋጋ ከም ዝኽፈሎ ክትፈልጡ ክትጅምሩ ኢኹም ማለት እዩ። ክንፈልጥ ክንጅምር ኢና። ወይ ከዓኒ ኦልሬዲ ነዚ ፍልጠት ዘለዎም ሰባት ከተኽብርዎም ክትጅምሩ ኢኹም። ኣብ ጥቓኹም ዘለዉ መሽምካ ሓወይ፣ መሽምካ ሓፍተይ፣ ኣብ ኮምፒውተረይ ማይክሮሶፍት ወርድ ደሌስ ፕሊስ ጸዓንለይ ክትብል ክትጅምር ኢኻ። እዚ ንባዕሉ ዓቢ ዕቤት እዩ። ኦልሬዲ ሓደ ሰብ ብቐንጠመንጢ ዝፈልጠካ ዝነበረ፣ እዚ ግበረለይ ክብለካ ከሎ ወይ ክገብረልካ ክትብሎ ከለኻ እሞ ምስ ፍልጠት ዝተኣሳሰር ዓቢ ጸጋ፣ ዓቢ ፍልጠት እዩ፣ ዓቢ ክብሪ እዩ። ሶ ጋይስ፣ እቲ ሓቲትካኒ ዘለኻ ከመይ ጌርና ንጽዕኖ ድበልካ፣ ኮምፒውተር ሓዳሽ ካብ ሰብ እንድሕር ገዚእኻያ ምንም ጸገም የብልካን። ሞር ኦር ለስ እንድሕር ሰከንድ ሃንድ ኮይና ፕሮባብሊ ማይክሮሶፍት ወርድ ኣለዋ፣ ቸክ ግበር። እንተ ደኣ ሓዳሽ ትገዝእ ኣለኻ ድማ፣ as I say to you, the easiest way፣ እታ ሲምፕል መንገዲ ከይነውሓካ፣ እታ ዝበለጸት መንገዲ እንታይ እያ? ኣብ ጥቓኻ ንዘሎ ሰብ ክትሓትት ክትጅምር ኢኻ። መንገዲ ኸኣ ክህበካ እዩ፣ ኢንስቶል ክተሓባበረካ እዩ ማለት እዩ። ኖ፣ ዳይረክትሊ ባዕለይ ከመይ ክገብሮ ምስ ትብሉ፣ ሳልሳይ ፓርት ከዓኒ ያ ድግዛእ ኣሎ። ኣብተን ነታ ኮምፒውተር ትገዝኡላ ቦታ ማይክሮሶፍት ኦፊስ ይደሊ እየ ክትብልዎም ኢኹም፣ ወይ ከዓ ባዕሎም ክሓትኹም እዮም፣ ኢንስቶል ክንገብረልኩም ዶ ክብልኹም እዮም፣ ኦኬ ይበልዎም። That is the shortest way. ያ ሓደ ሓደ ሰባት ኣብ ዩቲዩብ ማይክሮሶፍት ወርድ ፎር ፍሪ ብነፃ ከመይ ጌርካ ዳውንሎድ ትገብሮ ገለመለ ዝምህሩ ኣካላት ኣለዉ። ጋይስ፣ ማይክሮሶፍት ወርድ ፎር ፍሪ እንድሕር ዝፅዕኑልኩም ኣለዉ፣ ምናልባት ንኮምፒውተርኩም ዲስትሮይ ክገብሮ ይኽእል እዩ፣ ከበላሽወልኩም ይኽእል እዩ። ፎር ፍሪ ኣይትረኽቦን ኢኻ። ምናልባት ሓውኻ፣ ሓፍትኻ ወይ ናይ ቀረባ ሰብ ክተሓባበረካ ይኽእል እዩ፣ ሓደ ሓደ ነገር ገይሩ ከቐምጠልካ ይኽእል እዩ። ሰልዲ ስለ ዘየኽፈለካ ግን ፎር ፍሪ ረኺብካዮ ማለት ኣይኮነን። እዚ ኣብ ኮምፒውተር ኣትዮም ግን ፎር ፍሪ ከምዚ ጌርካ ከምዚ ጌርካ ዳውንሎድ ግበሮ ዝብሉ ግን ብኡ መጠን ከዓኒ ነታ ኮምፒውተርካ ዘየድሊ ንሓደጋ ተቃልዓ ኣለኻ ማለት እዩ። ሶ እዚ ማይክሮሶፍት ወርድ ይኽፈሎ እዩ። I hope I made it myself clear. ክሕስወኩም ኣይደልን እየ፣ ወይ ከዓኒ ነቲ ትምህርቲ ከነጸብቕ ኢልና ዘየለ ነገር ከም ዝግበሩ ከም ዝግበሩ ኢልና ሞር ቴክኒካል ነገራት ምዝራብ ኣየድልን እዩ። ጉድ፣ ምብጋስ ጽቡቕ እዩ። እንተ ደኣ ተበጊስኩም ጀስ ንኽትረኽብዎ ምንም ጸገም የብልኩምን። ወይ ኣብታ ዝገዘእኹማ ቦታ ንዓቶም ኢንስቶል ግበርለይ ትብልዎም፣ ወይ ከዓኒ ናይ ቀረባ ሰብ ኣብ ጥቓኹም ዘሎ ማይክሮሶፍት ወርድ ደልየስ ተሓባበረኒ በሉ፣ መንገዲ ክትረኽቡ ኢኹም። ኦኬ ጋይስ፣ ንሎማዓንቲ ብዛዕባ ማይክሮሶፍት ወርድ ከመይ ጌርና ዝጸሓፍናዮ ነጸባብቕን፣ ከምኡ እውን ማይክሮሶፍት ወርድ ኣብ ኮምፒውተርና ከመይ ንጽዕንን ርኢና ኣለና። ኣብ ዝቕጽል እዚ ምጽብባቕ ጋና ሞር ኣጸቢቕና ጽቡቕ ክንገብሮ ዘኽእለና እንጥቀመሉ መሳርሒታት ከም ኢንሰርት፣ ፔጅ ሌይኣውት፣ ሪፈረንስስ፣ ሜይሊንግ፣ ሪቪው፣ ቪው ድብል ዘሎ ኣክሮባት፣ እዚ ኩሉ ሓደ ብሓደ ክንሪኦ ኢና። ኣብ ኔክስት ክላስና ብዛዕባ እዚ ኢንሰርት ክንርኢ ኢና ማለት እዩ። ካብኡ ቬሪ ሱን ኣብ ሰለስተ ኣርባዕተ ፕሮግራም እዚኣ ትምህርቲ እዚኣ ምስ ወደእናያ ማይክሮሶፍት ወርድ እንታይ እንታይ ክንሰርሐሉ ንኽእል ሓደ ብሓደ ዝተፈላለየ ኤግዛምፕል እናምፀኹ ከርእየኩም እየ። ክሳብ ሽዑ ሰላም ቀንዩ። ሰላም። ኣብ ቀጻሊ ትምህርቲ ሰላም የራኽበና። ነዚ ትምህርቲ ከዓ ናብ ኩሎም ኣሕዋት ንኽባጻሕ፣ ናብ ኩለን ኣሓት፣ ናብ ኩሎም ኣሕዋት ክባጻሕ ፕሊስ ሼር ግበርዎ ኢኹም። ብሩኽ መዓልቲ።